ወቸጉ ዲሉ አማራ ይገርማል አነ ግን ሱኺ ባለገስ ሮዝሆንኪ ይሄን ዝቃላ ዚ አው ሲኺ ነው ዝወዲ ይሕሽር መስማር ተጣይሳላ ግን ግዜ ነህ ማለት ሐጅሽ መተው ኢንትረስት ክሎ ማንት ንቀይር ተራው ማለሲ ቲያናይ ቅድም ዝነበረት ከመይ ጽበት ላይ ላይ ነበረት ንኹት ፈልጡዋ ማን ያም ባርጋይስ ነዛ ቪዲዮ ዚያ ንኹትሪዋ ወይ ድማ ነዛ ቪዲዮ ዚያ ጠውይኩም ስለዚህ መጻኹም ተራ ይያኒልና እንዳበልና ነው ማንት ድማ ፉጅ ሀብ ቪዲዮ ይሰርኩም መጽ ያለው ቀደም ቀደም ሲ እንታይ ባህል ነው መስሩ ፍላይ ሂጃብ እንታይ ዲና ኩክርና ከነዛር መስሩኩም አተዋልድና ቀደም አባዲ ወይ ፍላይ ካብ ሀገረሰብ ዝመጻ ወላ ከተማ ማን ሀደ አይነት ጠባይ ዘሎና ዋልድትና እንደህራኒ ዝኾነ ኸምዚ ናይ ጽዩቅና ቃት ነገር ወይ ድማ ናይ ጽዩ ፋቲ ናኑሎ ሕጅኳ ትግልና ነቲ ቃል ብቃሉ ሴክስ እኒና ክንብል ጀሚርና ቀደም ግን ናይ ፅዩቃት ወይ ከዓኒ እንታይ ዝበሃል ነይሩ ናይ ብዕሉጋት ነገራት ዝዘረበን ኮለካ እንታይ ይብላ ነይረን ወይ ስዲ ግን ብዕሉግ ገለ መለታት ከምዚ ዓይነት የውፃልካ ሞ ዳሓር ሽዑ ንስኻ ከዓኒ ቅልቂፍካ ነቲ ቃላት ንኸተቋርፆ ይኸውን ነይሩ ሕጂ ግን በዓለን መፅአን ከምዚ ይብላን ኣሎ ድሕሪ ደጊም ትሩፋ ኢልዋ ሓደ ከምዚ ምስ ኣጋጠሞ ወቸጉድ ኢልዋ ምሓራ ድማ ዳይ ባህል ኮይኑ ኣደ ሓደ ክልተ ሰባት ከዓኒ ኣለዉ ሓዘን ወይ ድማ ናይ ሰባት ሕማቅ ነገራት ዝሐጉሶም ከዓኒ ነዚኦም ካ ሎማዓንቲ ብሓሳብ ኮይና ክንሪኦ ኢና ናይ ሎማዓንቲ ቪድዮ ድማ ወይ ዘስሕቅ ወይ ዘዘናግዕ ሒዘልኩም መፅእ ኣለኹ እዛ ኢንትሮግን ከመይ ፈትኹማ ዶ ኣይፈትኹማን ወይ ድማ እታ ዝነበረት ፅቡቅ ግበር ንማንም ሰብ ንምሕጋስ ሰብ ምኳን እኩል እዩ ዝብለኩም ዝነበርኩ ብኣደ ክቅፅል ወይ ስክምዛ ናይ ሎማዓንቲ ምእተው እዩ ዝገበርናያ ብአነይቲ ተሓይሽ ናትኩም ርእቶ እንዳተፀበኩ ናብቲ ቪድዮ ክብለኩም ምሳኹም ዘለኹ ከምቲ ርሙር ድማ ዓብይታኣት ቭሎግ እየ እድሜ ናብ ዝኾነ ነገር ምእታውና ግንስ እዛ ቪድዮ እዚኣ ንርአያ ምናልባት ከምዚ ትሪእዋ ዘለኹም ኣብ ጎነይ ዘላ ቪድዮ ዓወት ነጥባማዊ ዓወት ኣብዚ ሳለስቲ ናብ ካናዳ ኣምሪካ ኣሎ ኣነ እኳ በዛ ወገነይ ኩሉ ሰብ ንዳርጋ ከም ዓይነት ስምዒት እዩ ዘለዎ ብድሕሪ ዓወት እንታይ ዓይነት ፊልም ኢና ክንርኢ እንታይ ዓይነት ኢንተርቪው ኢና ክንስምዕ ምክንያቱ ኣነ ኩሉ ግዜ ዓወት እንዳሃር ሃልዋ ብጣዕሚ ኣደስ ትብለኒ ሓቂያ ሽኑ ስነ ጥበባዊ እዩ ነይሩ ብፍላይ ኢንተርቪው ክገብረሎም ከሎ ከዓ ዓወት ተዘይገሩሎም ኣነ ብዙሕ ይከታተሉን እየ ናይ ኣዲስ ኣበባ ዓወት ዝገበረሉ ግን ብጣዕሚ እየ ዝከታተሎ ነይረ ኣሉ ብፍላይ ኣደንጊፃት ኣነ ካብ ኩሎም ንላዓሊ ከምዚ ካባይ ዝፍለ ዘሎ ኮይኑ ተሰሚዑኒ በቃ ንድዒ ንዓኹም ከመይ ተሰሚዑኩም እምበር ኣነ ንዓይ ከምዛ ካባይ ዝተፈለየ ኮይኑ ተሰሚዓት ብጣዕሚ ከምዚ ነቢዕ የዛ ዓይነቱ በቃ ክሪኦ ከለኹ ብፍላይ ንዓና ኳ ሓድሽ ነገር ኣይኮነን ግን ስደት እንታይ ገበር በሉ እስኪ ናይ ስደት ጭንቀት ከዓኒ ንዓው ፅቡቅ ጌርና ናይ እንቋዕ ድሓን መፅኻ ከዓኒ እዛ ቪድዮ እዚ ኣስከነርእዮና ስቲል ወዝወዞ ባገር ትርእዋ ዘለኹም እምበኣር ኣብ ስራሕ ኮይና ትዘናጋዕ እያ ዘላ ግን እንታይ ይበሃል ነገር ኮይኑ ኣነ ብጣዕሚ ደስ ዝበለትኒ ብፍላይ ኣብ ዓዲ ዓረብ ዘለኽኒ ኣሕዋትና እዚ ዓይነት ስራሕ እንዳስራሕክን ገንዘብክን ብብዝሒ ክብላዕ ወይ ድማ ብብዝሒ ክውቅጥቅም ወራ ዝረአ ልሙድ ነገር እዩ ሓቂ ሓይሽ ከምዚ እንዳስራሕክን ፅንዓት ንዓኽን እዩ ዝግባእ ንዓኽን እዩ ሓይሊ ንፉዓት ኣጆኹን በርታዓ ጥራይ ክብለክን ዝደሊ እዚ ዓይነት ስራሕ ክትሰርሕ ቀሊል ነገር ኣይኮነን እሞ እዚ ሓብትና ከዓኒ ስራሕ እንዳተሰርሐት ስራሕ እንዳተበለት ዘጨንቕ ዓይነት ስራሕ ተፀቢዋ ከሎ ንሳ ግን ፈታሕ ትብላላ እንታይ ደ ንዓወት ከዓኒ ናብዚ ዓይነት እዚ ሂወት እንቋዕ ድሓን መፅኻ በር ኣብ ኣዲስ ኣበባ መሓሸካ ንብሎ ሰብዩ ኣዲዙ ኣነ ቆላ ሓንቲ እዮም እጅ ነዚ ሲ ምስ ምንታይ ኢና ክንቆፅሮ ካብ ሰባት ኣይኮነን እዚ ካብ ሰባት ጠቕላሉ ኣይኮነን ዋ ክብቲ ውን የሕዋተን ክበኣሳ ከለዋ ክበኣሳ ከለዋ የሕዋተን ክሕማ ወይ ድማ የሕዋተን ክህሰያ ከለዋ ንሕዋተን ይብላየን ይሕግዘየን እዚ ምስ ከብቲ ኣይኮነ ምስ ሰብ ኣይኮነ ካብ ኩሉ ወፃኢ እዩ ናይዚ ርእሲ ሲ ምስ ምንታይ ንፀምብራስ ካብቲ ኮመንት ምናልባት እንታይ ዝበሃልኩም ሃቡን እዩ እምበር ናይዚ ምስ ሰብ ኣይኮነን ምክንያቱ ሰብ ሕማቅ እንዳጋጠመ ከሎ ብናይ ሰብ ሓዘን ዝጉህ እምበር ብናይ ሰብ ሓዘን ኣነ ምንም ፀላኢ ከባላ ይኹን ኩሉ ግዜ ክሳብ ሕማቅ ነገራት ኣብኡ ዝወረደ ብዙሕ ከምዚ ንድዒ ከምዚ ናይ እንታይ ኢካ ክትብሎ ነዚ ርእሱ ትርኖ ዜና ዝብን ይጥዑ ዜና ተስፋ ንቤተይ ሰናይ ዜና ዜና ዝብን ዜና ዜና ንዓይ ዝኸውን ጥሉ ዜና ነዚ ሕጂ ምስ ምንታይ ኢና ክንቆፅሮ ምስ ወዳት ዋላስ ምስ ዋልድ ኣነ ምስ ዋልድ ክርአ ኣሎ ቁርቡ ባ ሰብኣይ ሰብኣይ ጭኑው ዋ እንታይ እዚ ዋ መስኳት ሰብኣይ ምሰል ቁሩብ እቲ ስንአነእሲ ናይ ኣዋልድ እዩ ሰብኣይ ከምዚ ግትር ኢሉ ዋላ ነፍሲ ኮይ ኣለዎ ናብዓል ኣነ ሕጂ ኢልና ኢና ኮፍ ንብል እምበር
انتم سبع قرب تعرفون الله ولا قال لك كابتي ما قرات زو شغل زنبر عوت اب ادي سبع اقول له انترفيو زياس كم ساعه كبسكم ما زياس ملكو بدين عواسي كم جاهير ومن يغصاوتهم من يغصاوتهم افسيلنا يا دامبر انتي انتي يا زاني عوت انا ولا حنتي كبير هنيا كم سبمت انا حالا بخاني اني يمان باريا السياسة فوركيو اسكن اسمع ايو ام حرايم نالبات ام حرين يوزي سوم عمر اوكي كترقو مالكم كفتني امبر ترقو مني ادلاني رأي ويغم ايه فراوي دفاني تاكواد تاكواد دفاني ايه فرا اتوسو مطمساج عجب سي عجب
አማስ ሜዳ ዙውጻ ቃላት አማስ ሜዳ ሞሊስካዩ ዝምጻ ክዳውንትን ናዓናን ሀበሻ አለና ሞ እዚ ቃላት እዚን እዚ አይነት ክዳውንትን እዚ ሺ አይተጠቀማሉ አዚ ማስ ሜዳ መጽኽን ይልናኮ ወይ ደኽንብል ዋ እንታይ ክባል ከዚ ቆሩብ ባቆሩብ ቆሩብ ቆሩብ ስማዓና ትናዋል ቆሩብ ስማዓና ባለሲ ማዕቢልና ክትብላ መስመር ትጥሕሳላ ክንደ ግዜ ኢና ክንመል ሕጅስ ኩሉ ኣነ ማዕዳ የፅብቕለይኑ እቶም ሰባት ኣነ ሰሓቅ ጨወታ እዩ ዝፅብቕለይ ሞ ናብ ማዕዳ ተእትውን ኣለኹም ሓደሓደ ግዜ እዚ ከምዚ ዓይነት ቃላት ዘይተጠቀም ኩና ይሕሸና ማለት ሰሓቅን ፀወታን ኩሉ ግዜ ከም ሰሓቅ ኣምሲለ ኣብዚ ዝቕርቦ ምክንያቱ ሰብ ከይስልቸዎ ከመይ ጌርካ እቲ ትደልዮ መልእኽቲ ንምሕላፍ እዩ ኣነ ከምዚ ገይረ ዝቕርባ ኩሉ ግዜ ጋይስ ሎማዓንቲ ነዚኣ ትመስል ሒዘ ቪድዮ መፅኦኩም ነረ ብጣዕሚ እዩ ተሰሚዕና ኣነ ከምዓወት ግን ኣብ ቀፃሊ ብካሊእ ቪድዮ ክሳብ ንራኸብ ስሰናይ ንዕኹም እዳበልኩም እቻው እታ ናይ ሳብስክራይብ ግን ዘይምርሳ ኩሉ ግዜ እዚኣ ትርሳዕ ይብላ ቀሪብና ኢና 30 ሽሕ ክንኣቱ ቻው